Oh God. ሃይ ኣዜብ፣ ሕጂ ከዓ ብዛዕባ ፍቅሪ ክዛረብ ደልየ ኣለኹ። እንታይ እዩ ፍቅሪ? ፍቅሪ ጽልእን ሓደ እዩ። ፍቅሪ ኣንጻር ናይ ጽልኢ እዩ። ፍቅሪ እንታይ እዩ? ፍቅሪ እንታይ ይገብረካ? ኣንተይ ፍቅሪ፣ ኣንተይ ቅድሚ ሕጂ ተዘረብኩ ብዛዕባ ፍቅሪ፣ ምግሳስ ፍቅሪ እዩ ነይሩ። ሕጂ ግን ፍቅሪ ዋላ ሓንቲ ጾታዊ ርክብ ዘይብልካ ክትፋቀር ትኽእል ኢኻ። It doesn't mean ምስኦም ክትድቅስ ወላ ክትድቅስ። እኹላ ክትፋቀር ትኽእል ኢኻ። ማለት ብማዕረ ሰብ ከተፍቅሮ ትኽእል ኢኻ። ሕጂ ንምንታይ ኢና ከምኡ ነፍቅር? ፍቅሪ ጥዑም እዩ። ሽግር የብሉን። ሕጂ እቲ ኤነርጂ ናትካን ናይቲ ሰብን፣ ሕጂ ዋላ ጓል ንጓል ከማን ኮይኑ ኣሎ፣ ዋላ ወዲ ንወዲ፣ ግን ኣነ ወዲ ስለ ፋንሲ ዝገብር ብዛዕባ ወድን ጓልን እየ ዝዛረብ። እቲ ናትካን ናይቲ ወድን ኤነርጂ ክራኸብ ከሎ፣ ከምዚ እዩ። እቲ ናትካ ቫይብሬሽን ምስቲ ናቱ ዋላ ኣይትሳነን፣ ማች ኣይትገበርን ክትከውን ትኽእል ኢኻ። ግን እሱ እዩ ድፋቀር። ፍቅሪ ሪሊ እዩ። ኦኬ፣ ድሕን ሰብ ኣፍቂሩ ኣፕሪሼት ክገብሮ ክኽእል ኣለዎ። ናይ ብሓቂ ኣፕሪሼት ክገብሮ ኣለዎ። ምኽንያቱ ኩሉ ግዜ ኣይጸንሕን እዩ። ንሕና፣ እቲ ናህና ካልቸርና ዋላ ሃይማኖትና፣ ካልቸርና፣ እቲ ናትና ልምድና ስለ ንሓደ ተፈቀረ ምጽእትመውት ገለመለ ገለመለ እዩ፣ which is fantastic ድሕን ተኻኢሉ። ግን ዋላ ምስ ሰብኣይካ ከለኻ ካልእ ሰብ ከተፍቅር ትኽእል ኢኻ፣ ዋላ ምስ ሰበይትኻ ከለኻ ካልእ ከተፍቅር። ምኽንያቱ እዚ ኔቸር ዝፈጠሮ ክትክልክሎ ኣይትኽእልን ኢኻ። ድሕን ኮንትሮል ከ ክትገብሮ ዶ ትኽእል ኢኻ? ኮንትሮል ግበር እንዲ ክትብሉ ትኽእሉ፣ ትብላ ትኽእላ ትኽእላ፣ እዘን ሽኮሪናታት፣ ግን እዋ ኮንትሮል ትገብሮ ኢኻ። ግን ንምንታይ ኮንትሮል ትገብሮ? ምኽንያቱ ድሕን ኣፍቂርካ ናብ ነብስኻሲ ጥዑም ፍልይ ዝበለ ካብ ኩሉ ኬሚካል ነብስኻ ረዲስ ዝገብሮ ከተፍቅር ከለኻ፣ ኦኬ፣ ዋላ ንሰብ ኣይትርከቦ፣ ጽቡቕ ነገር ኣሎ። You fly, fly። ቀደም ካብ ሰብ ፍላይ ይገብር ነይሩ። ኤኒዌይ፣ ከምዚ ደስ ጥርጥር ገለመለ እዩ ዘብለካ። ስለዚ እዚ ከተፍቅር ሰኣብ የለ ትሽክር። ጥዑም እንዲ ፍቅሪ። Yeah, of course፣ ኩሉ ግዜ ንዝኾነ ሰብ ከተፍቅር ገለመለ ኣይትኽእልን ኢኻ። ግን ፍቅሪ ጥዑም እዩ። ሰብ ክትሪኦ ደስ ይብለካ። ሕልፍ ኢሉ ክትሪኦ ከለኻ በቃ ትከይፍ፣ ትከይፍ ትብል። Yeah, especially ንእሽተይ ድሓን ኳንካ፣ ንእሽተይ ከለኻ it's good። ሕጂ ዋላ ንዓና ደስ ተይሉና ኣፕሪሼት ክንገብሮ፣ ኣክሰፕት ክንገብሮ ክንክእል ኣለና። ደስ ሚን ኬድና ምስኣቶም ክንድቅስ ዋላ ምስኣቶም ክንወፅእ ገለመታት ማለት ኣይኮነን። ግን ኣፕሪሼት ደስ፣ ንሕና ተፈጠርና ክንሕጎስ፣ ኣፕሪሼት ከነመስግን። ከነመስግን ኢና ንሕና ተወሊድና፣ ተፈጢርና። ምምፂእና፣ ዋላ ሓንቲ ኔቸር እዩ እምበረይ ትሪክ ስለ ዝገብረና፣ ንፋቀር፣ ንወልድ፣ ክንሕጎስ፣ ክንስሕቅ፣ ክንበልዕ፣ ክንፃወት ኢና። ፈጣሪ ኩሉ ኔቸር፣ ኩሉ ነገር ሂቡና። ኣይትዘርኦን ኢኻ፣ እዚ ኩሉ ፍሩታታት ጽርግያ ወዲ ጽርግያ እንዳገበሩ እንዳሓተምዎ እምበር ኣይትዘርእ። ባዕሉ በርድስ ኣለዋ። ኩሉ ኢንሰክት ከዓኒ፣ ኩሉ ሓሳኹ ከዓ ምኽንያት ኣለዎም። ንምንታይ? ንዓና ከዓ ክጠቕሙና እዮም። በትን በትን እንዳኸዱ ገለ ሓቢኦም ደ ገለ ይፈርየልና፣ በሊዕና እስታቤና ክንነብር ንኽእልና። ግን ምዕባለ፣ ምዕባለ መፂኡ ኩሉ ነገር ተለዊጡ ጽርግያ ኮይኑ ፍላወር ድዩ ዋላ ፍሩት ክወፅእ ኣይከኣለን። ፍላወር ፍሩት ድሕን ወፂኡ ከማን ፈቃር ኢኻ ትኸውን። ድሕን ፍላወር ርኢኻ፣ ፍሩታ ርኢኻ፣ ኣነ ማርኬት እየ ዝውዕል። ድሕን ርኢኻ ፈቃር ኢኻ ትኸውን። ድሕን ጽርግያ ርኢኻ ግን ማተሪያሊስት ትኸውን። ያ፣ ንምንታይ እዚ ኩሉ ሰብ ማተሪያሊስት ኮይኑ? ምኽንያቱ ካብ ኔቸር ስለ ዝርሕቕ ዘሎ። ምስ ኔቸር ድሕን ውዒልካ ሕማቕ ሰብ ክትኮን ኣይትኽእልን ኢኻ። ብፍጹም ምስ ኣኒማል፣ ምስ እንስሳ፣ ምስ ኔቸር፣ ምስ ኣቁጽልቲ፣ ምስ ኣግራብ፣ ኣግራብ ዝዛረቡ እዮም። ማለት ኮሚኒኬት ይገብሩ እዮም። ሕጂ ገለ ከይትብሉኒ፣ ዛረቡ ማለት ብእንግሊዝ ወይ ብትግርኛ ኣይኮነን ዝዛረቡ። ግን ሻው፣ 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 ሻው እንዲዮም ድሉ። ድበኺ ኣለዉ፣ ድስዕስዑ ኣለዉ። ጽቡቕ እዮም። ኣግራባት፣ ቆጽልታት፣ ፍላወራት፣ ገለመልታት ጽቡቕ እዮም። ፍቅሪ እዮም ኳ። እቲ ፍቅሪ ከዓኒ ከምኡ ዓይነት ደስ ዝብል ነገር እዩ ዝህበካ። ነፍስኻ ደስ ይብለካ ክትሪኦ ከለኻ። እዚ ከዓ ኩሉ ግዜ ኣይጸንሕን እዩ። So እታ ሰዓት እቲኣ ክትመጽእ ከላ፣ ክትፋቐር ከለኻ ኣፕሪሼት ክትገብሮ ክትክእል ኣለካ። ምክንያቱ ድሕን እቲ ኤነርጂ ድሕን ክይድ ኢሉ ተፈላልዩ፣ ኮኔክት ዲስኮኔክት ዲስኮኔክት ድሕን ኮይና፣ ሜሞሪ፣ ላይፍ ኢዝ ኦል ኣባውት ሜሞሪ። ኤኒወይ ሜሞሪ እዩ ክኸውን። ሕጂ ኣብቲ ግዜ እቲ ናይ ብሓቂ ኢንጆይ ክትገብሮ ክትክእል ኣለካ። ሶ ፕሊስ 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 ፕሊስ፣ ድሕን ተፋቒርክን ፉል ኢንጆይ ግበርኦ። ድሕን ተፋቂርኩም ፉል ኢንጆይ ግበርዎ። ሽግር ኣይፈጥርን እዩ። ንዓኻ ጥራሕ፣ ንዓኺ ጽቡቕ ዝስምዓኪ። ሶ ፍቕሪ ሕጂ ንዓይ ደስ ኢሉኒ፣ ንሓደ ሰብ ርእዮ ሽኮሪና ደስ ኢሉኒ፣ ንመን ኣነ ጎዲአ? ኣነ ተሓጒሰ፣ ውሽጠይ ተሓጒሱ፣ እቲ ሰብ ተሓጒሱ፣ ውሽጡ ተሓጒሱ። ያ፣ ሶ ፍቅሪ ብጽልኢ እኮ ካልእ እዩ፣ ግን ኣነ ናይ ፍቅሪ እየ እዚኣ ክገብራ። ፍቅሪ ጥዑም እዩ፣ ኢንጆይ ክግበር ኣለዎ፣ ክጠዓም ክኽእል ኣለዎ። የዐርዩ ስጋ እቲ ኬሚስትሪ፣ እቲ ኬሚስትሪ ስጋዕ ዝኣኽሎ ክሰርሕ ክኽእል ኣለዎ። ሽዑ ነብስኻ ቴስት ትገብራ። ክንዲ ምንታይ ረዚስተን ኢኻ? It's good። ናተይ ናይ ፍቅሪ ከምዚ ይመስል ማለት እዩ። ቻው።